ጎይታና የሱስ ብዝብል፣ ብፍላይ ድማ ካብ ወንጌል ማቴዎስ ምዕራፍ 12፣ የሱስ ካብ መን ክዓቢ ከም ዝኾነ፣ ካብ ዮናስ ዝዓቢ ከም ዝኾነ፣ ብዛዕባ ሞትን ትንሳኤን፣ ሞትን ቀብርን ትንሳኤን ጎይታ የሱስ ክርስቶስ ኣመልኪትና ክንርኢ ኢና። እስከ ኩላትና ናይ ማቴዎስ ምዕራፍ 12 ንኽፈት። ጎይታ ኣብኡ ሓደ ዘረባ እዩ ተዛሪቦም። ድሕሪ ብዙሕ ሕማማት ምስ ፈወሰ፣ እሞ ኸዓ ኣጋንንቲ ምስ ኣውፅአ፣ ሕማማት ምስ ፈወሰ፣ ኩሉ ምስ ገበረ፣ ነጋንንቲ ብሓይሊ ኤልዛቤል ተውፅኦም ኣለኻ ምስ በልዎ፣ ሽዑ ጎይታ ብዙሕ ከም ዝጓሃየሎም እሞ፣ እዚ ጽሑፍ እዚ ድማ ከም ተዛረበ ኣብ ቁጽሪ 38 ንርኢ ኢና። ምዕራፍ 12 ቁጽሪ 38 ጀሚርና እንተንቢብና፣ ሽዑ ድማ ሓያሎ ካብ ጸሓፍትን ፈሪሳውያንን፣ "መምህር፣ ካባኻ ትምህርቲ ክንርኢ ንደሊ ኣለና" ኢሎም መለሱሉ። ንሱ ግና መሊሱ በሎም፣ "ክፉእን ዘማን ወለዶ ትምህርቲ ይደሊ፣ ብዘይ ትምህርቲ ዮናስ ድማ ካልእ ትምህርቲ ኣይወሃቦን። ዮናስ ኣብ ከብዲ ዓሳ ሰለስተ መዓልትን ሰለስተ ለይትን ከም ዝገበረ፣ ከምኡ ድማ ወዲ ሰብ ኣብ ውሽጢ ምድሪ ሰለስተ መዓልትን ሰለስተ ለይትን ክገብር እዩ። ሰብ ነነዌ ብስብከት ዮናስ ተነሲሖም እዮም፣ እሞ ብመዓልቲ ፍርዲ ምስ እዚ ወለዶ እዚ ክትንስኡን ክኹንንዎን እዮም። እንሆ ካብ ዮናስ ዝዓቢ ኣብዚ ኣሎ" በሎም። ክብሪ ንኣምላኽ። እንታይ በሎም? ካብ ዮናስ ዝዓቢ ኣብዚ ኣሎ። ክብሪ ንኣምላኽ። ካብ ትምህርቲ ዮናስ ዝዓቢ ዝገበረ የሱስ ኣብ ማእከልና ኣሎ። ኣሎ ዶ የሱስ ሎሚ? ክልተ ወይ ሰለስተ ብስመይ ምስ ዝእከቡ እንታይ ይገብር ኣሎ? ኣብ ማእከልና ኣሎ። ኣሜን። ካብ ዮናስ ዝዓቢ ኣበይ ኣሎ? ሰብሲ ዮናስ ሰለስተ መዓልቲ ሰለስተ ለይትን ኣብ ከብዲ ዓሳ ገይሩ ተኣምራት ገለ መለ በቃ ይጨንቆ ሓቂ። ልዕሊ ዝገበረ ተኣምራት የሱስ ኣብ መንጎና ኣሎ። ክብሪ ንኣምላኽ። ዮናስ ንሕና ኣምላኽ ጎይታ ከኣስ ኣብ ሰለስተ መዓልቲ ሰለስተ ለይትን ኣብ ምድሪ ዝገበረ፣ ኣብ ትሕቲ ምድሪ ዝገበረ ወዲ ኣምላኽ የሱስ ክርስቶስ ኣብ ማእከልና ኣሎ። እዚ ወንጌል እዩ፣ ከም ቃል ጎይታ ከም ቃል እዩ ኣብ መንጎና። ክብሪ ንኣምላኽ። ስለዚ ሰብ ባይ ኔቸር እንታይ ዝደሊ? ተኣምራት እዩ ዝኽረ ዝደሊ ማለት እዩ። እንታይ ኢሎም ኣብዚ ኸዓ ጸሓፍትን ፈሪሳውያንን ተኣምራት ደልዮም እዮም መጺኦም ማለት እዩ። ተኣምራት እስከ ግበር። ብዙሕ ተኣምራት ገይሩ ክንሱሲ እንደገና ድማ እንታይ ገበረ? ተኣምራት እስከ ግበር። እስከ ገለ ኸዓ ኣርእየና ሕጂ። ናይ ጎይታ ምላሽ ከኣ እንታይ ነይሩ? ብዘይካ ትምህርቲ ዮናስ ካልእ ኣይክወሃበኩም። እዚ ካብ ትምህርቲ ዮናስ ዝዓቢ እንታይ ኣሎ? ካብ ትምህርቲ ዮናስ ዝዓቢ፣ ካብ ዮናስ ዝዓቢ ኸኣ እዩ ኣብዚ ኣሎ ክብሎም እንከሎ ንርኢ። ስለዚ ካብ ትምህርቲ ዮናስ ዝበልጽ ትምህርቲ ኣለና። ክብሪ ንኣምላኽ። ስለዚ ሰብ ነነዌ ትምህርቲ ዮናስ ኣሚኖም እንድሕር ደኣ ተነሲሖምሲ፣ ንሕና ግዳ ክንደይ ካብኡ ዝበልጽ ትምህርቲ፣ ካብኡ ዝበልጽ ተኣምራት እንታይ ጌርና ኢና? ርኢና ተቐቢልና ኢና። ክብሪ ንኣምላኽ። ንሕና ዝተቐበልናዮ ወንጌል ሰብ ነነዌ እንታይ ገይሮም? ንትምህርቲ ዮናስ፣ ዮናስ ኣብ ከብዲ ዓሳ ሰለስተ መዓልቲ ሰለስተ ለይትን ገይሩ ብተኣምራት ከም ዝወጸ ምስ ሰምዑ፣ ኣዝዮም ኣዝዮም ኣራዊት ዝነበሩ ህዝቢ ነቲ ተኣምራት ምስ ረኣዩ እንታይ ኮይኖም? ተናሲሖም ናብ ኣምላኽ ክምለሱ ከለዉ ንርኢ ማለት እዩ። ንሕና ኸ እንታይ ኢና ተቐቢልና? ጎይታ የሱስ ክርስቶስ፣ ሞትን ትንሳኤን ጎይታ የሱስ ክርስቶስ ኣሚንና እንታይ ኮይንና? ተነሲሕና፣ ዳግም ልደት ህይወት ኣምላኽ ተቐቢልና፣ ናይ ዘለኣለም ህይወት ዝተቐበልና። ክብሪ ንኣምላኽ ይኹን። ስለዚ ድኾነ ዓይነት ሃይማኖት እንታይ ዝደሊ፣ ድኾነ ዓይነት እምነት እንታይ ዝደሊ፣ ብዘይ ሱፐርናቹራል፣ ብዘይ ተኣምራት ክጸንዕ ኣይክእልን። ሓቀይ ድዩ? ድኾነ ዓይነት ሃይማኖት ዝገበርካሲ እንታይ ትገብር እዩ ዝብለካ። ኣሶም ጸሓፍትን ፈሪሳውያን ድማ ምስ ብዙሕ ነገር ተዛረቦምሲ እንታይ ትገብር? ስለዚ ናትና ስብከት ከ እንታይ ኣሎ? እንታይ ተኣምራት ኢኻ ትሰብኽ እንተ ደኣ ኢልና፣ ሞትን ትንሳኤን የሱስ ክርስቶስ ኢና ንሰብኽ። ካብዚ ዝዓቢ ተኣምራት የለን። ክብሪ ንኣምላኽ። ሰብ ሞይቱ ክትንስእ ይኽእል፣ ሰብ ሓሚሙ ክፈወስ ይኽእል። ሞትን ትንሳኤን የሱስ ክርስቶስ ግና ኣዝዩ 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 ሱፐርናቹራል። ክብሪ ንኣምላኽ። ስለዚ ካብ ናይ ኩሉ ተኣምራት ዝበለጸ ተኣምራት ኣለና። ዝኾነ ዓይነት ሃይማኖት እንታይ ዝብለካ? ንኣብነት ናይ ሙስሊም ተልካ ናቱ ተኣምራት ይነግረካ፣ ናይ ካቶሊክ ተልካ ናቱ፣ ኩሉ ናቱ ተኣምራት እዩ ዝነግረካ። ናትና ግን፣ ናትና ተኣምራት ግን መን? ሞትን ትንሳኤን ናይ ጎይታና የሱስ ክርስቶስ ሱፐርናቹራል ዝኾነ ኣብ ምድሪ ተራእዩ ዘይፈልጥ፣ መንግስቲ ዘንቀጥቅጥ ተኣምራት ኢና ንሰብኽ። ክብሪ ንኣምላኽ ይኹን። ስለዚ ካብዚ ሞትን ትንሳኤን እንታይ ኢና ንምሃር እንተ ኢልና፣ ዮናስ ኣብ ከብዲ ዓሳ እንታይ ከም ዝገበረ ርኢና። ሰለስተ መዓልትን ሰለስተ ለይትን ከም ዝገበረ፣ ኣብ መወዳእታ ድሕሪ ሰለስተ መዓልቲ ድማ እንታይ ከም ዝገበሮ፣ ትንቢት ዮናስ ኢና ፈሊናዮ። እታ ዓሳ እንታይ ከም ዝገበሮ፣ ከም ዝተፍኦ እሞ ናብ ንቑጽ ምድሪ ድማ ከም ዝወጸ ኢና ንርኢ። ሓቂ? The same thing ድማ ጎይታ የሱስ ክርስቶስ እንታይ ከም ዝኾነ፣ ከም ዝሞተ፣ ኣብ መስቀል ከም ዝሞተ፣ ከም ዝተቐብረ፣ ናብ ትሕቲ ምድሪ ድማ ናብ ማዕሞቕ ድማ ከም ዝወረደ፣ ብሳልሰይቲ መዓልቲ ድማ እንታይ ሞት ኣጽኒዑ ክሳብ ዘይገበረ ኣምላኽ ድማ ካብ ሞት እንታይ ከም ዝገበሮ፣ ከም ዘተንስኦ ኢና ንምስክር ማለት እዩ። ክብሪ ንኣምላኽ። ስለዚ ልክዕ እቲ ናይ ዮናስ ትምህርቲ ናይ ምንታይ ምሳሌ? ናይ ጎይታና የሱስ ክርስቶስ ስእሊ እዩ ኣብ ብሉይ ኪዳን ማለት እዩ። እቲ ሓቀኛ ዮናስ ግና፣ ካብ ዮናስ ዝዓቢ ግና መን እዩ? ኢየሱስ እዩ ክብሪ ንኣምላኽ። ስለዚ ነዚ ድማ እንታይ ንገብሮ ንሕና? ነዚ ድማ ንሰብኮ፣ ነዚ ድማ ንምህሮ ማለት እዩ። ስለዚ ዮናስ ምስ ወፀ ሽዑ እንታይ ገይሩ? ወፂኡ ካብ ከብዲ ዓሳ ንንስሓ ዝኸውን ወንጌል ሰብ ነነዌ ከምፅኣሎም ከሎ ኢና ንርኢ። ሰብ ነነዌ እንተ ርኢና ዮናስ ኣብ ብሉይ ኪዳን ነቢ ኣምላኽ ከም ዝነበረ፣ ትንቢት ዮናስ ንብሎ ሓቂ ነቢ ከም ዝነበረ፣ ናብ ኣህዛብ ድማ ከም ዝተላእኸ፣ ናብ ህዝቢ ጥራሕ ዘይኮነሲ ናብ ኣህዛብ እዩ ተላኢኹ ዮናስ ማለት እዩ። ሓደ ካብ ኣብ ብሉይ ኪዳን ዘሎ ነቢያት ናብ ኣህዛብ ዝተላእከ ዮናስ እዩ። ሰብ ነነዌ ከኣ ናብ ሶርያ ዝነበረት ከተማ ምዃና ንስሓ ክሰብኽ ዝኸደ እዩ። ስለዚ ንሕና እውን ንስሓ ክንሰብኽ እንከለና፣ ንሰባት ብዛዕባ ምድሓን ክንነግሮም እንከለና እንታይ ኢና ንሰብኮም? ብዛዕባ ሃይማኖት ከምዚ ከምዚ ሃይማኖት ኣይኮና ንሰብኽ። እንታይ ደኣ? ሞትን ትንሳኤን ጎይታ የሱስ ኢና ንሰብኽ። ስለዚ ዮናስ ዝሰበኾ ስብከት እንተሎ እንታይ እዩ? ኣነ ሓደ መዓልቲ ይኸይድ ነይረ፣ ንኣምላኽ ምእዛዝ ኣብየ እንዳኸድኩ ከለኹ፣ ኣምላኽ ድማ ዓሳ ኣዳልዩ ኣብ ከብዲ ዓሳ ኣእትዩኒ፣ ድሕሪኡ ድማ ብተኣምር ድማ ኣውጺእኒ፣ ሕጂ ለለኹም ንስሓ ድማ ኢልዎም። እንተዘይተነሲሕኩም ድማ ኣምላኽ እንታይ ክገብረኩም እዩ? ክግምጥለኩም እዩ፣ ከጥፍኣኩም እዩ ኢልዎም። ነዚ ሰሚዖም ናብ ነነዌ እንታይ ገይሮም? ክንስሑ ክምለሱ ከለዉ ንርኢ። ስለዚ ሓደ በቲ ዮናስ ንየሱስ ዝመስሎ በታ ኣብ ከብዲ ዓሳ ምእታውን ሳልሰይቲ መዓልቲ ምውፅኡን ማለት እዩ። ብተልእኾ ግና ዮናስ ንየሱስ ኣይመስሎን። ምክንያቱ የሱስ ክርስቶስ ብምሉእ ፍቓድ ኣምላኽ ተኣዚዙ ዝገበረ ካብ ኣምላኽ ኣይሃደመን። ክብሪ ንኣምላኽ ይኹን። ዮናስ እንታይ ገይሩ? ዝክሮ ሓቂ ኣምላኽ ኪድ ንሰብ ነነዌ ስበኸላ፣ ንስሓ ስበኸላ ምስ በሎ፣ ዮናስ ግና ኣታ እግዚኣብሔር ንስኻ ርሕሩሕ ኢኻ፣ እስኻ ንክል ተጣዓሰ ኢኻ፣ እስኻ ኣይትጥፍእን ኢኻ ኢሉሲ ንድሕሪት ገጹ በቃ ተመሊሱ ናብ መርከብ ገይሩ ኣንጻር ኣምላኽ እናኸደ ከሎ ኣምላኽ ኣብ መንገድኻ ገጅፍ ዓሳ ኣዳሊኻ ውሕጥ ኣቢልዎ ማለት እዩ። ስለዚ በዚ ዮናስ ክርስቶስ ኣይምስሎን። እዚ ክርስቶስ ብምሉእ ንኣምላኽ ነቦ እንታይ ዝገበረ ዝተኣዘዞ ተልእኾኡ ዝፈጸመ እዩ ማለት እዩ። ብምንታይ ደኣ ዮናስ ንክርስቶስ ዝመስሎ እንተ ኢልና፣ በታ ሞትን ትንሳኤን ግና ምሳሌ ናይ ሞትን ትንሳኤን እዩ ዮናስ። ስለዚ ዝኾነ ዓይነት ሃይማኖት ድማ እንታይ ከም ዝደሊ ኢና? ተኣምራት ከም ዝደሊ። ንኣብነት ኣብ ቀዳማይ ቆሮንቶስ ምዕራፍ 1 22 ሲ ኣይሁድ እንታይ ይልምኑ እዩ? ምልክት ይልምኑ። ምልክት ተዘይረማ እንታይ ምልክት? ኣብዚ እዚ ኣምጻይ ነው ዝብሉ። ስለዚ ንሕና ግና እንታይ ኣለና? ዝበለጸ እንታይ ኣለና? ትእምርቲ ኣለና። ዝበለጸ ሳይን ኣለና። ክብሪ ንኣምላኽ ይኹን። ስለዚ ብፍላይ ዘማዊ ወለዶ፣ ሓጥእ ወለዶ እንታይ ዝገብር? ምልክት ተኣምራት ኣርእየኒ ጥራሕ ዝብለካ። ሞት ትንሳኤ እናሰበኽካዮ ዝረአ ነገራት ይደሊ ማለት እዩ። ንሕና ግና ነቲ ዘይረአ ግን ከኣ ብእምነት በቲ ናይ ውሽጢ እንትና ዝረኣናዮ ሞትን ትንሳኤን ክርስቶስ ንዑ ኢና እንታይ ንገብር? ንሰብኽ። ስለዚ ኩሉ ሳዕ ነድሕሪ ተኣምራት ዝጎይ ሰብ እሞ ንቃል ኣምላኽ ቫልዩ ዘይህቦ እንድሕር ደኣ ኮይኑ ዘማውን ጠዋይን ቅያን ወለዶ እዩ። እዚ ሎሚ ተኣምራት ድሕሪ ተኣምራት ጥራሕ ዝጎይ ዘማዊ ወለዶ ምዃኑ ፍለጡ። ጠዋይ ወለዶ ምዃኑ ፍለጡ። ሞትን ትንሳኤን የሱስ ክርስቶስ ገዲፉ ካልእ ምድራዊ ነገራት ዝጎይ ልክዕ ከምቶም ፈሪሳውያን ዝረአ ነገራት ጥራሕ ዝሓትት ዘማዊ ጠዋይ ወለዶ እዩ። ጎይታ ኸኣ እንታይ ኢሉ? ብዘይካ ትምህርቲ ዮናስ ካልእ ትምህርቲ ተኣምራት ኣይወሃብን። ስለዚ እዚ ዘለኣለም ቤተክርስትያን ክትሕዞ ዘለዋ ዓንዲ እዩ። ንዘለኣለም ቤተክርስትያን ኣጽኒዓ ክትሕዞ ዘለዋ ሞትን ትንሳኤን ጎይታና የሱስ ክርስቶስ እዩ። ስለዚ ኣብ መስቀል የሱስ ክርስቶስ እንታይ እዩ ገይሩ ንዝብል ድማ፣ ቀዳማይ የሱስ ኣብ መስቀል እንታይ ከም ዝገበረ? ንሞት ከም ዝሰዓሮ። ክብሪ ንኣምላኽ። የሱስ እንታይ ገይርዎ? ንሞት ኣብ መስቀል ስዒርዎ እዩ ማለት። የሱስ ብስጋን ደምን ሓቢሩ ምስ ተገልጸ፣ ነቲ ብመልክዕ ሓጢኣተኛ ስጋ ለቢሱ፣ ነቲ ሓጢኣት ድማ ኣብ መስቀል እንታይ ገይርዎ? ሰቒሉ፣ ነቲ ብምሉእ ዘመናት ድማ ብሓይሊ ሞት ኣሲሩ ዝነበረ ዲያብሎስ ድማ እንታይ ገይርዎ? ክስዕሮ እንከሎ ኢና ንርኢ ማለት እዩ። That's why ሮሜ ምዕራፍ 6 ቁጽሪ 6 ክዛረበና ከሎ፣ እቲ ዝሞተ ካብ ሓጢኣት ሓራ ወጺኡ እዩ። እዚ ደጊም ንሓጢኣት ከይግዛእሲ፣ ናይ ሓጢኣት ስጋ ምእንቲ ከጥፍእ ነቲ ኣረጊት ሰብና ምስኡ ከም ተሰቕለ ፈሊጥና ኣለና ኢሉ። ስለዚ ሓጢኣትካ ድሕሪ እንታይ ዝገዝእ እንታይ እዩ? ሞት እዩ። ስለዚ ንሞት ድማ እንታይ ገይሮ? ብሞቱ ድማ ክስዕሮ እንከሎ ኢና ንርኢ ማለት። ስለዚ ሞትን ትንሳኤን የሱስ ክርስቶስ ክንሰብኽ እንከለና እንታይ ኢና ንሰብኽ ዘለና? የሱስ ንሓጢኣት ከም ዝሰዓሮ፣ እንታይ ከም ዝገበሮ? ከም ዝሰቐሎ፣ የሱስ ንሞት ከም ዝሰዓሮ ኢና ንሰብኽ ማለት እዩ። ክብሪ ንኣምላኽ። ስለዚ ንሰብ ቀዳማይ ዘሸገሮ እንታይ እዩ? ሓጢኣትን ሞትን እዩ። ሰብ ሓጢኣት እንታይ እዩ? ሞት እዩ። ስለዚ ጎይታ የሱስ ድማ ንሓጢኣት ተባህለ ኩሉ ከም ዝሰቐሎ ኣብ መስቀል ቀራንዮ። እንታይ ድማ ከም ዝገበሮ? ነቲ ዓስቢ ሓጢኣት ሞት ድማ እንታይ ከም ዝገበሮ? ከም ዝሰዓሮ። ስለዚ ካብ ሓጢኣትን ካብ ሞት እንታይ ከም ዝገበረና? ሓራ ከም ዘውፅኣና ኢና ንሰብኽ። ክብሪ ንኣምላኽ ይኹን። That's why ኣብ ዕብራውያን ምዕራፍ 2 ድማ እንታይ ኢሉ? እምበኣርሲ ብሓቂ ንዘርኢ ኣብርሃም ኣልዓሎ እምበር ንመላእኽትስ ኣይለዓሎምን። እሞ እቶም ውሉድ ብደምን ብስጋን ካብ ዝሓብሩስ ብሞቱ ነቲ ሓይሊ ሞት ኣብ ኢዱ ዝሓዘ እዩ። ንመን? ነቲ ሓይሊ ሞት ኢዱ ዝሓዘ እንታይ ዝገበረ? ንሱ ኸኣ ዲያብሎስ እዩ። ነቶም ብፍርሃት ሞት ብዘሎ ዘመኖም ብባርነት ተታሒዞም ዝነበሩ ኩላቶም ሓራ ምእንቲ ከውጽኦም ንሱ ብኡ ሓበሮም። ስለዚ ጎይታ ንሞት ክስዕሮ እንከሎ ንመን ይቕድም ስዒሮ? ንዲያብሎስ። ነቲ ሓይሊ ሞት ስዒሮ። ሞት ብምንታይ ዝገዝእ? ብዲያብሎስ። እቲ ሓይሊ ሞት መን ሒዝዎ ዘሎ? ንሱ ኸኣ እዩ ዲያብሎስ። ክብሪ ንኣምላኽ። ስለዚ ዲያብሎስ እንታይ ገይሩ ሎሚ? ተሳዒሩ። ኣሜን። እስኪ ዲያብሎስ ተሳዒሩ ይበሉ። ዲያብሎስ ተሳዒሩ። ተሳዒሩ። ክብሪ ንኣምላኽ። ዲያብሎስ እንታይ ኮይኑ? ተሳዒሩ። ሓይሊ ሞት እንታይ ኮይኑ? ተሳዒሩ። ኣሜን። ክብሪ ንኣምላኽ። ስለዚ ሰብ ብዘሎ ዘመኑ እንታይ እዩ ዝፈርሕ? እንታይ እዩ ዝስንብድ? እንታይ እዩ ሞት እዩ ዘፍርሕ? ሓቀይ ሰብ ክሞት ከሎ ፈጥፈጥ እዩ ዝብል። ሓቀይ እዩ። ሓይሊ ሞት ተሳዒሩ። ሞት ኣሎ፣ ሓይሊ ሞት ተሳዒሩ። ስለዚ ሞት ሓይሊ የብሉን ድሕሪ ሕጂ። ክብሪ ንኣምላኽ። ኣባና ማለት ምስልጥን ኣይክእልን። ማለት ሓይሊ ሞት እቲ ሒዝዎ ዘር ሞት ሓይሊ ዝህቦ ዘር ዲያብሎስ ኣብ መስቀል ቀራንዮ ጎይታ እንታይ ገይርዎ? ስዒርዎ እዩ። ብምስሊ ሓጢኣተኛ ስጋ ለቢሱ ኣብ መስቀል እንታይ ገይርዎ? ቶታል እዩ። ስለዚ ሞት ነፍሲ ወከፍ ክሳዕ ጎይታ ዝመጽእ ነፍሲ ወከፍ ክሞት ሓቂ። ኣነ ጎይታ ተመጺኻ ምስኡ ክንትንስእ ኢና፣ ምስኡ ክንከይድ ኢና ማለት እዩ። እንተዘይኮይኑ ግን እንታይ ኮይና? ነፍሲ ወከፍ ሰብ ክሞት እዩ ሓቂ። ሞት ግን እንታይ ኣይኮነን? ሓይሊ የብሉን። ክብሪ ንኣምላኽ። ስለዚ ኣማኒ ኮይናሲ ንሞት ክንፈርሖ ይግባኣና። ምክንያቱ ሞት ሓይሊ የብሉን። ከምዚ ሓደ ግዜ ፓስተር ይስሐቅ ክዛረብ ከሎ ስታይል ከልቢ ሪኢኹምዎ ኣለኹም? ከልቢ ሲ ስኒ ተጉሪፋሉስ ኣይፍርሓካ። ልዛይ ጥራሕ ይጽይቐካ ሓቂ። ስኒ ዘይብሉ ከልቢ እንታይ ይገብረካ? ልዛይ ኣብ ጽይቕ ኢልካ ሰብ ሓንቲ ይገብረካ። ወላ ጤር መጽ ሓንቲ ይገብረካ ኣይክእልን። ዝኾነ ዓይነት ኣራዊት ሲ ስኒ ተዘይብሉ እንታይ የብሉ? ምንም ክገብረካ ኣይክእልን። ስለዚ ሞት ድማ ሲ ንሰብ ሓንቲ ምንም ክገብሮ ኣይክእልን። ማለት ሓይሊ ሞት ተሳዒሩ። እቲ ሓይሉ እቲ ንሰብ ኣጽዒ ዘሎ ብድሕሪኡ ዘሎ ሓይሊ ዲያብሎስ እንታይ ገይሩ? ብምሉእ ተሰይሩ። ስለዚ ሞት ንሰብ እንታይ ክገብሮ ኣይክእልን። ሕጂ ንዓና ንኣመንቲ እንታይ ክገብረና ኣይክእልን። ምንም ነገር ክገብረና ኣይክእልን። ልዛይ ጥራሕ ይጸይቑ ክገብረና። ክብሪ ንኣምላኽና ይኹን። እዚ ዲያብሎስ እንታይ ኮይኑ? ሓይሊ ሞት እንታይ ገይሩ? ተሳዒሩ እዩ። ካልኣይ ጢሞቴዎስ ምዕራፍ 1 ድማ እንታይ ኢልና? ሕጂ ግና ኢሉ ብምግሃድ መድሓኒና የሱስ ክርስቶስ ተገልጸ። ንሱ ድማ እንታይ ንግበር? ንሞት ዝሰዓረ እዩ። ንሞት እንታይ ዝገበረ? ዝሰዓረ። ሞት እንታይ ኮይኑ? ተሳዒሩ እዩ። ሓይሊ ሞት እንታይ ኮይኑ? ዲያብሎስ ተሳዒሩ እዩ። ክብሪ ንኣምላኽ። ህይወትን ዘይምጥፋእን ድማ ብወንጌል ድማ ናብ ብርሃን ዘውፅኦ ኢሉ ማለት እዩ። ክብሪ ንኣምላኽና ይኹን። ስለዚ ንሞት እንታይ ክንገብሮ ይኽእልና? ተሳዒሩ እዩ። ሓይሊ የብሉን፣ ደኺሙ እዩ። It's useless። ስለዚ ንሞት ክንፈርሕ ዘይኮነ ንኣምላኽ ክንፈርሆ እዩ ኣምላኽ ዝደልየና። ንኡ ንክርስቶስ ክንፈርሆ እዩ ዝደልየና። ነቲ ነፍሲ ስጋን ከጥፍእ ዝኽእል ደኣ እምበር ነቲ ስጋ ጥራሕ ከጥፍእ ዝኽእል ሲ ኣይትፍርህዎ ኢልና ኢሳያስ ምዕራፍ 8። ስለዚ እንታይ ብምሉእ ሰይጣን እንታይ ከም ዝገበሮ ንሰብ ወንጌል ክትነግሮ ከለኻ ሰይጣን ተሳዒሩ ይበሎ። ዲያብሎስ ተሳዒሩ። እዚ ኢኻ ትነግሮ፣ እዚ ወንጌልና ማለት እዩ። ኣብ መወዳእታ ድማ እንተርኢና ሲ ኣብ ራእይ ዮሃንስ ከ እንታይ ኢልና? ሞትን ሲኦል ድማ ናብ እንታይ ክድርበ ኢልና? ናብ ቀላይ ሓዊ ክድርበ እዩ። ስለዚ ሞት ተሳዒሩ እዩ። ኣብ መወዳእታ ድማ ከ እግዚኣብሔር እንታይ ክገብረልካ? ንሞትን ሲኦል ናብ ቀላይ ሓዊ ክድርበ እዩ። ሞት ከመይ ናብ ቀላይ ሓዊ ክድርበ ንፈልጥ፣ ሚስትሪ ንዓና። ግን ሓደ ነገር ግን ንፈልጥ፣ ሞት ሕጂ ከም ዝተሳዕረ ንፈልጥ፣ ሓይሊ ሞት ከም ዝተሳዕረ ንፈልጥ። ኣብ መወዳእታ ድማ ጠቕሊሉ ድማ ንሞት ከም ዝገብሮ ናብ ቀላይ ሓዊ ክድርበ ምዃኑ ከዓ ንፈልጥ። ክብሪ ንኣምላኽና ይኹን። ስለዚ ኣብ መስቀል እንታይ ኮይኑ? ሞት ተሳዒሩ። ክብሪ ንኣምላኽ። ስለዚ ፍርሒ ሞት ክህልወና ኣይግባእን ጠቕላላ። ምኽንያቱ እቲ ብድሕሪ ዘሎ ሓይሊ ኩሉ ከም ዝተሳዕረ ስለ ንፈልጥ። የሱስ ድማ ብሞቱ ድማ ንዲያብሎስ ስዒርዎ እዩ። ልክዕ ድሕሪ ውድቀት ሰብ ኣምላኽ ሓደ ተስፋ ሓደ ንሄዋን ንኣዳም ሂብዎም እዩ። ሓቂ ንሱ ኸዓ እንታይ ዝብል እዩ? ዘርኢ እታ ሰበይቲ ድማ ርእሲ እቲ ተመን ክጭፍለቕ ምዃኑ፣ እቲ ተመን ድማ ሸኾኑ ድማ እንታይ ክገብር ምዃኑ፣ ክረግጽ ምዃኑ ነጊርዎ እዩ። ልክዕ ኣብ መስቀል ቀራንዮ ድማ እንታይ ገይሩ? እቲ ዘርኢ እታ ሰበይቲ ክርስቶስ የሱስ ርእሲ ተመን እንታይ ገይርዎ እዩ? ጨፍሊቕዎ እዩ። ክብሪ ንኣምላኽ። ዝተጨፍለቐ ተመን እዩ ዘሎ ሕጂ። ዝተጨፍለቐ ተመን እዩ ሕጂ። ርእሱ ተሰብላጫ ንሱ ኢሉ ሓንሳ ሓንሳ ሪኢኹም ኣለኹም። ምናልባት እዞም ደርሆ ግራ ሓሊፍኩም ትኾኑ፣ ደርሆ ወይ ደገለ ምስ ሓረድካዮ ሲ፣ ክሳዳ ቆሪጽካዮ ሲ፣ ጥሬሬሬ ትብል ሓቂ። ከምኡ ዶ ትብል? ህይወት ዘለዋ ትመስል ማለት እዩ። እንዲያ እኳ ሰይጣን ካለዎም ልክዕ ከምኡ እዩ። ርእሱ ተጨፍሊቑ እዩ። ኣብ መስቀል ቀራንዮ እንታይ ገይርዎ እዩ? ጨፍሊቕዎ እዩ የሱስ። ክብሪ ንኣምላኽ። ስለዚ ሰይጣን ከፍርሓኩም የብሉን። ሰይጣን ተጨፍሊቑ፣ ርእሱ ጨፍሊቑ እዩ ጎይታ። ልክዕ እንታይ ኢሉ ኣብ መዝሙር ዳዊት ምዕራፍ 22 ሲ፣ ምዕራፍ መዝሙር 22 ብዛዕባ ትንቢት ናይ ጎይታ የሱስ ክርስቶስ ክስቀል፣ ብዛዕባ መስቀል እያ ትዛረብ ኩሉ። ምዕራፍ 22 ቁጽሪ 6፣ ኣኽራባት ከቢቦምኒ ኢሉ። ገበርቲ እከይ ከኣ ማእኪሎምኒ፣ ኣእዳወይን ኣእጋረይን ከኣ ሸንኪሮምኒ እዮም ኢሉ። ኣእዳወይን ኣእጋረይን ከኣ ሸንኪሮምኒ። ልክዕ ክርስቶስ ንዲያብሎስ ክረግጾ እንከሎ፣ ርእሱ ክጭፍልቖ እንከሎ ሲ፣ ሰይጣን ከኣ እንታይ ይገብር ነይሩ? ኣእጋሩ ይነክስ ነይሩ። ልክዕ ከምታ ኣብ ዘፍጥረት ምዕራፍ 3 ዘላ ሲ፣ ልክዕ እሱ ከኣ ኣእጋሩ ይነክስ ነይሩ። ኣእጋሩ ሒዝዎ። ስለዚ እቶም ኣጋንንቲ ብምሉኣቶም እንታይ ገብሩ ነይሮም? ንየሱስ ኣእጋሩ ነሰሎ፣ እሱ ከዓ ርእሶም ጭፍለቕ ነይሩ። ተወዲኡ። እቲ ፕሮፌሲ ኣብ መስቀል እንታይ ክኸውን ከሎ? ክውዳእ ከሎ ኢና ንሪኦ። ስለዚ ሎሚ በቃ እንታይ ኮይናዮ? ሰይጣን ተሳዒሩ። ክብሪ ንኣምላኽ። እዚ ነፍሲ ወከፍና ክንእውጆ ዝግባኣና እዩ። ሰብ ብጣዕሚ እዩ ሰይጣን ዝፈርሕ፣ ብጣዕሚ ዲያብሎስ ዝፈርሕ፣ ብጣዕሚ ነጋንንቲ ዝስንብድ። ሰይጣን ተሳዒሩ ምዃኑ ንፈልጥ ኣለና። ኩሉ ምርሒ ሰይጣን ከም ዝተማርኸ ንፈልጥ ኣለና። ኩሉ ኣፅዋሮም ከም ዝመንጠሎም ክንኣምን ይግባኣና እዩ። ስለዚ ኣብ መስቀል እምበኣር የሱስ ዘይኮነ ተሳዒሩ፣ መን ተሳዒሩ? ሰይጣን ተሳዒሩ እዩ። ከምዚ ሓንሳ ሓንሳ ሪኢኹም ኣለኹም፣ ኣብታ ናይ መስቀል እዋንሲ ሰይጣን እንታይ ዝመስሎ ነይሩ? በቃ የሱስ ሕጂ ሒዘ ኣለኹ፣ ከጥፍኦ እየ፣ ታሪኹን ኩሉ እንትንኡ ክደምስሶ እየ። ንኣብነት ሓንቲ ከም ምሳሌ ክነግረኩምሲ፣ ኣንጭዋ ኮይናትካሲ እንታይ ትገብረላ? ትራፕ ኣሎ ምሽ? ኣንጭዋ መትሓዚ መግቢ ተዳልወላ እዋ። ሓቂ ነታ መግቢ ኢላ ትመጽእ እሞ፣ ሽዑ ነታ መግቢ ሕዝ ከተብላ እንከላ፣ እታ ትራፕ ትገብራ። ትሕዛ ዶ? ልክዕ ከኣ ሰይጣን ከኣ ከምኡ እዩ ገይሩ። ጎይታ ሕጂ በቃ ጎይታ ሒዘዮ ክቐትሎ እየ ገለ ኢሉ ገለ ምጽእ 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 ኢሉ ማለት ሒዝዎ ኩላቶም ዘለዎ ኩሉ ህዝቢ ዘለዎ ኩሉ ሰራዊት ሒዙ መጺኡ ማለት እዩ። ናብታ ናብ መስቀል ከኣ ካብ ኣጥፈ ሳንቶ ከጥፈ ኣብታ መስቀል ከኣ ጎይታ ሓሸም ርእሱ ረጊጹ። ክብሪ ንኣምላኽ። ኣብኣ ከኣ ሒዙ ኣብ መስቀል ቀራንዮ። ሰይጣን ከጥፍኦ እየ ንየሱስ እናበለ እንከሎ፣ ታሪኹ ክድምስስ እየ እናበለ እንከሎ፣ እዚ የሱስ ግና እንታይ ኮይኑ? ርእሱ ክጭፍልቖ እንከሎ ኢና ንሪኦ። ኣሜን። ክብሪ ንኣምላኽ። ስለዚ መስቀል ክንርኢ ከለና እንታይ ኢና ንርኢ? የሱስ ክርስቶስ ንዲያብሎስ ርእሱ ከም ዝጨፍለቖ ኢና ንርኢ። ኣሜን። ክብሪ ንኣምላኽ ይኹን። ስለዚ ሰይጣን ክዝዕወት ይመስሎ ነይሩ፣ ክረኽባ ነታ ህይወት ይመጽእ ነይሩ። ሰይጣን ንየሱስ ጠቕላላ ከጥፍኦ ይመጽእ ነይሩ፣ ግን እንታይ ኮይኑ? ኣብኣ ትራፕ ክኸውን ከሎ ኢና ንሪኦ ማለት እዩ። ክወጾ ኣብ ዘይክእል ትራፕ ኮይኑ ማለት እዩ። እንቋዕ የሱስ ተሰቐለ። ኣሜን። ክወጾ ኣብ ዘይክእል ሰይጣን ተታሒዙ ማለት እዩ። ኣብኣ ርእሱ ጭፍሊቑ። ክብሪ ንኣምላኽና ይኹን። ስለዚ ብፍላይ ድማ መብዛሕትኡ ሰዓት ብዛዕባ መስቀል ክንዛረብ ከለና ብዛዕባ ቃንዛ ጎይታ የሱስ ክርስቶስ፣ ብዛዕባ ጎይታ ሕፍረቱ ንዒቑ ስለና፣ ብዙሕ ክፋላት ናይ መጽሓፍ ቅዱስ እውን ይነግረና እዩ። ንሎማዓንቲ ግና ብዛዕባ እንታይ ኢና ክንርኢ? እተን ቀንዲ ከተኩረለን ዝደሊ የሱስ ንመንግስቲ ሰይጣን ከመይ ገይሩ ከም ዘፍረሳ ኢና ክንርኢ ማለት እዩ። ነቶም ኩሉ ኣጽዋሮም ገፊፉስ ከመይ ገይሩ እንታይ ከም ዝገበሮም ከም ዘስተሕፈሮም ኣብ መስቀል ኢና ክንርኢ። ኣብ ቆሎሴ ምዕራፍ 2 ቁጽሪ 15 እንታይ ዝብል ጽሑፍ ኣለና? ነቶም ሕልቅነታትን ስልጣናትን እንታይ ገይሩ? ኣጽዋሮም ገፊፉ ብኡ እናፈከረሎም ከኣ እንታይ ገበሮም? ብግልጺ ኣስተሕፈሮም ኢልና ኣሎ። ክብሪ ንኣምላኽ ይኹን። ስለዚ ብግልጺ እንታይ ከም ዝገበሮም? ኩሎም ሕልቃት ስልጣናትን ኣጽዋሮም ከም ዝገፈፈ ብኡ ከኣ እናፈከረሎም ከኣ እንታይ ከም ዝገበሮም? ብግልጺ ከም ዘስተሕፈሮም። ስለዚ ኣብ መዝሙር ዳዊት ምዕራፍ 22 ክመልሰኩም ናብኡ፣ ኣብኡ ዘለዉ ኩሎም ኣራዊት እንስሳታት ምሳሌ ናይ ምንታይ እዮም? ናይ መናፍስቲ፣ ናይቶም መናፍስቲ እከይ ምዃኖም ኣለና ማለት እዩ። ንኣብነት ኣብ ምዕራፍ 22 ብዙሓት ኣራውሕ ከቢቦምኒ፣ ብርቱዓት ኣራውሕ ድማ ባሳን ድማ ኣማእኪሎምኒ፣ ከም ዝዘርፍን ዝጓስምን ኣንበሳ ድማ ጎረሮኦም ይኸፍቱለይ ኣለዉ እናበለ፣ ኣኽላባት ከቢቦምን ገበርቲ እከይ ድማ ኣማእኪሎምኒ እናበለ፣ እዚኣቶም ኩላቶም ፊዚካል እንስሳ ዘይኮኑ ንዳዊት ከቢቦሞ ሲ ብዛዕባ እቲ የሱስ ኣብ መስቀል ክኾኖ ዘሎ ፕሮፌሲ እዩ ተዛሪቡ ማለት ትንቢት እዩ ዝዛረብ ዘሎ። ስለዚ እዚኣቶም ብምሉኦም ኣብዚ ዘለዉ ምሳሌ ናይ መናፍስቲ እዮም ማለት እዩ። ናቲ መናፍስቲ ክተሲ ከልቢ ኣንበሳ ሲ ፊዚካል መጺኦም ንየሱስ ከምኡ ይገብሮ ሓቂ እንታይ ዳያ ኩላቶም ብምሉኣ ሲኦል መጺኣ እውን እንታይ ከም ዝገበረቶ ንጎይታ ኣፋ ከም ዝኸፈተሉ ከም ስቐሎ ስቐሎ ኣብ ሰብ ተወጢሑ እውን ንባዕሉ ይዛረብ ከም ንኣብነት ጎይታ የሱስ ክርስቶስ ኢሎም ስቐሎ ስቐሎ ጸርፊ ብዙሕ ነገር ከም ዝገበሮ እዚኣቶም ብምሉኣቶም እቶም መናፍስቲ ኣብ ሰባት ክግለጹ ከለዉ ኢና ንሪኦም ማለት እዩ። ብምሉእ ድማ ሲኦል ድማ መናፍስቲ ድማ ኣብ ሰብ ክግለጹ ይኽእሉ እዮም። ብባዕሎም እውን ድማ ጸቕጢ ድማ ክገብሩ ይኽእሉ እዮም። ብምሉኣቶም እዚኣቶም ግና ምሳሌ ናይ ኣጋንንቲ ናይቶም እኩያት መናፍስቲ እዮም። ስለዚ ኣብ መስቀል እንታይ ከም ዝገበሮ ንየሱስ ክቐትልዎ ከም ንህቢ ክኸብዎ ከለዉ ኢና ንርኢ ማለት እዩ። ብምሉኦም ማለት እዩ። ብምሉኣ ሲኦል ብምሉኣቶም ዝወደቑ መላእኽቲ ንየሱስ ከም ንህቢ ከቢቦም ከጨንቕዎ እንከለዉ ኢና ንርኢ። የሱስ ግና ንኹሎም ከቢቦምዎ ዝነበሩ እንታይ ክገብሮም ከሎ ክስዕሮም ከሎ ኣብኡ ድማ ክማርኾም ከሎ ኢና ንርኢ። ክብሪ ንኣምላኽ። ስለዚ ብምሉኣቶም ኣብዚ ዘለዉ እንስሳት እንታይ ገይሮም ተሳዒሮም። ሕልቃ ስልጣናት ብግልጺ እንታይ ገይሮም ኣሳሕፊሮም። ስለዚ ከመይ ገይሩ እዩ ኣሳሕፊርዎም ከዓ ክንርኢ ይግባኣና እዩ። ሓደ ብሓደ እዚ ጎይታስ ከመይ ገይሩ እዩ ብምሉእ መንግስቲ ሰይጣን ኣፍሪስዎ። ብምሉእ ኣፍሪስዎ እዩ ጎይታ የሱስ። ክብሪ ንኣምላኽ። ስለዚ ሓደ ካብቲ ዘፍረሶ እንተ ሪኢና ናብ ማቴዎስ ምዕራፍ 27 ክወስደኩም እዩ። ኩላትኩም እስከ ማቴዎስ 27 ክፈቱ። ማቴዎስ 27። ካብ ቁጽሪ 50 ጀሚርኩም ተንቢብኩም፣ ከምዚ ዝብል ኣሎ። የሱስ ድማ ከም ብሓድሽ ብዓቢ ድምጺ ጨርሐ፣ ነፍሱ ድማ እንታይ ገበረት? ወጸት። እንሆ ኢሉ ሽዑ መጋረጃ ቤት መቕደስ ካብ ላዕሊ ክሳብ ታሕቲ ኣብ ክልተ ተተርተረ። ምድሪ ኣንቀጥቀጠት፣ ኣኻውሕ ተጨዱ፣ መቓብራት ተኸፍቱ፣ ብዙሓት ደቂሶም ዝነበሩ ስጋ ቅዱሳን ተንስኡ። ድሕሪ ትንሳኤ ከኣ ካብ መቓብሮም ወጺኦም ናብታ ቅድስቲ ከተማ ኣተዉ፣ ንብዙሓት ከኣ ተራእዩ። ስለዚ ቀዳመይቲ ጎይታ የሱስ ክርስቶስ ኣብ መስቀል ዝገበራ እንታይ እያ? መጋረጃ ቤት መቕደስ እዩ ተቐዲዱ። ክብሪ ንኣምላኽ። መጋረጃ ማለት እቲ ንዘለኣለም፣ ንዘለኣለም ማለት እዩ። ድሕሪ ውድቀት፣ ድሕሪ ሓጢኣት ማለት እዩ። ንኣምላኽን ንሰብን ንኸይራኸቡ ከልኪሉ ዝነበረ መጋረጃ ማለት እዩ። ንዑ ቅድም ቀንጢጥዎ። ክብሪ ንኣምላኽ። ስለዚ ፈላልዩ ዝነበረ መጋረጃ ኣብኡ እንታይ ክገብሮ ከሎ፣ ክቕንጥጦ፣ ክቖልዖ እንከሎ ኢና ንሪኦ ማለት እዩ። እዚኣ እታ ቀዳመይቲ ስራሕ መስቀል እያ። እዚ መስቀል ክንሰብኽ ከለና፣ ስራሕ ጎይታ ክንሰብኽ እንከለና፣ እንታይ ኢና ንሰብኽ ዘለና? እንታይ ኢና ንነግር ዘለና? እቲ ንሰብን ንኣምላኽን ፈላልይዎም ዝነበረ ሓጢኣት እንታይ ኮይኑ እዩ? ጎይታ ሰቒልዎ፣ ቀንጢጥዎ እዩ ኢና ንብል ዘለና። ክብሪ ንኣምላኽና ይኹን። ስለዚ የሱስ ነቲ ብምስሊ ሓጢኣተኛ ስጋ ማለት ነቲ ዝፈላለየና ዝነበረ መጋረጃ ማለት እዩ። ሓጢኣተኛ ስጋ ነቲ ጋሪድና ዝነበረ እቲ ስጋ እዩ፣ እቲ ሓጢኣት እዩ ከልኪልና ነይሩ። ሓቂ እቲ ኣብ መንጎና መንጎም ሰፍለኩም ኣበሳኹም ምዕራፍ 9 ናይ ኢሳያስ። ሓቂ እዚ ከልኪልና ዝነበረ ኣብ መንጎና መንጎ ኣምላኽ እንታይ እዩ? ሓጢኣት እዩ። ብምስሊ ሓጢኣተኛ ስጋ ወሲዱ ድማ እንታይ ከም ዝገበሮ፣ ነቲ መጋረጃ ኣብኡ ሰቒሉ ወዲኡ ዓጺዎ፣ ንዓና ድማ ሓድሽን ህያውን መንገዲ ብደም የሱስ ክርስቶስ ከፊትልና። ኣሜን። ክብሪ ንኣምላኽ ይኹን። እንታይ ከፊትልና? ሓድሽን ህያውን መንገዲ ናብ ኣምላኽ መእተዊ ዝረክብ ደም የሱስ ከፊትልና። ኣሜን። ስለዚ ወንጌል ክንነግር ከለና እንታይ ንነግር ዘለና? ሓድሽን ህያውን መንገዲ ብደም የሱስ ተኸፊቱ። እቲ ንዘለኣለም ተዓጽዩ ዝነበረ መጋረጃ ሰብ ንኣምላኽ ክረኽቦ ዘይክእል ዝነበረ ሲ ሕጂ ግና እንታይ ገይርዎ? ቀንጢጥዎ፣ ጎይታ ኣብ መስቀል ስዒርዎ እዩ ኢና ንነግር ዘለና። ክብሪ ንኣምላኽና ይኹን። እዚ ብስራት እዚ ኢና ንሰብኽ። ካብዚ ዓቢ ተኣምራት ኣሎ? ዘላለም ማንም ክፈትሖ ዘይክእል መፍትሒ ኣብ ራእይ ዮሃንስ ምዕራፍ 5 ሲ እንታይ ኢልና? ማንም ክፈትሖ ዘይክእል መፍትሒ ናይ ምድሓንና ሲ የሱስ እቲ ካብ ነገድ ይሁዳ ዝኾነ ግና እንታይ ገይርዎ? ፈቲሕዎ። ማንም ነቲ መጋረጃ ቅንጦ ዘይክእል፣ በቲ መጋረጃ ሓሊፉ ክሪኦ ዘይክእል ዝነበረ ሲ ክርስቶስ ግና እንታይ ገይርዎ? ቀንጢጥዎ ኢና ንብል ዘለና ማለት እዩ። እዚ ኢና ንሰብኽ፣ እዚ ኢና ንምህር። እዚ ወንጌል ጎይታና የሱስ ክርስቶስ፣ ክብሪ ንኣምላኽ ይኹን። ስለዚ እቲ ቀዳማይ እዚ እዩ፣ ናብ ኣምላኽ መእተዊ ከም ዘለና። ስለዚ እቲ ኣብ መንጎና ኣብ ኣምላኽ ዝነበረ ፍልልይ ከም ዝተበትከ፣ ንሕና ድማ ናብ ኣምላኽ ክንቀርብ ሙሉእ ትብዓት ከም ዘለና ኢና ንርኢ። እቲ ካልኣይ ከኣ ምድሪ ድማ እንታይ ገበረት? ኣንቀጥቀጠት ኢልና ኣሎ። ስለዚ መንግስቲ ሰይጣን ዝገዝኣላ መንግስቲ ዓባይ ሓቂ። ኩሉ ሰብ ከኣ ይፈርሃ። ዘመናት ሙሉእ ሲ መንግስቲ ሰይጣን ብሓይሊ እያ ትገዝእ ነይራ። ልክዕ የሱስ ክርስቶስ ኣብ መስቀል ተፈጸመ ምስ በለ ግስ ብምሉእ እንቅጥቅጥ። ምድራዊ ምንቅጥቃጥ ጥራሕ ኣይኮነን፣ መንፈሳዊ ምንቅጥቃጥ ብምሉእ። ምኽንያቱ ኣብ መስቀል ከ እንታይ ኮይኑ ክርስቶስ? ልክዕ ምስ ተወግአ ካብኡ እንታይ ወፂኡ? ደምን ማይን ምስ ወፅእ እንታይ ኮነ? ቤተክርስትያን ሓዳሽ መንግስቲ መፅያ። ክብሪ ንኣምላኽ። መንግስቲ ኣምላኽ እንታይ ኮይና? ናብ ምድሪ መፅያ። ስለዚ ንመንግስቲ ሰይጣን እትስዕር መንግስቲ መፅያ። ኣብ መስቀል ማ ተወሊዳ እያ ሓንቲ መንግስቲ። ከምቲ ልክዕ ንኣዳም ኣደቂሱ ካብኡ ሄዋን ዘውፅኣ፣ ልክዕ ድማ ኣብ ክርስቶስ ድማ ክስቀል እንከሎ ካብኡ እንታይ ኣውፅኡ? ሓንቲ ማሕበር ኣውፅኡ። ስለዚ ልክዕ እዚኣ ክትከውን ከላ መንግስቲ ሰይጣን እንታይ ኮይና? ኣንቀጥቂጣ እያ። ክብሪ ንኣምላኽ። ተንቀጥቂጣ እያ። ክብሪ ንኣምላኽና ይኹን። ስለዚ እቲ መንግስቲ እቲ ሓይሊ ምስ መን ዘሎ ሎሚ? ምሳና እዩ። ስሙ ሂብና፣ ሓቂ ናይ ስሙ ሓይሊ ሂብና። ኤፌሶን ምዕራፍ 1 ንመን ሂብዋ? ንማሕበሩ ሂብዋ። ስለዚ እንታይ ማሕበሩ እንታይ እያ? እተፍርህ መንግስቲ እያ። መንግስቲ ኣምላኽ እያ። ኖም ሳታ መፀት ኢልና መንግስቲ ኣምላኽ ተቐቢልና ኢና። ኣታ ሒደት መጋሰ መንግስቲ ኣምላኽ እንታይ ኮንካ ኢኻ? ተቐቢልኩም ኢኹም። መንግስቲ ተቐቢልና ኢና። ክብሪ ንኣምላኽ። መንግስቲ ሰይጣን እንታይ ኮይና? ሽዕ ልክዕ መንግስቲ ተቐበልናሉ መጠን መንግስቲ ሰይጣን ተንቀጥቂጣ እያ። ኣሜን። ክብሪ ንኣምላኽና። ስለዚ ወላ ሲኦል ትምጻእ ወላ ገለሲ ተንቀጥቂጣ እያ። ፌክ። ክብሪ ንኣምላኽና ይኹን። እቲ ሓቀኛ ንጉስ፣ ንጉስ ነገስታት፣ ጎይታ ጎይቶት፣ ንኹሉ ስዒርዎ እዩ ኣብ መስቀል። ስለዚ ጎይታ ጎይቶት፣ ንጉስ ነገስታት ክበሃል እንከሎ እንታይ ኮይኑ ይኸውን ነይሩ? ስለ ዝሰዓረ እዩ። ስለ ዝሰዓረ እንታይ ኮይኑ? ብምሉእ እቲ ናይ ሰይጣን በቃ ኣንቀድ ዝፋውንቶም ተገላቢጡ። ክብሪ ንኣምላኽና እዩ። ስለዚ ምድራዊ ምንቅጥቃጥ ጥራሕ ዘይኮነ ኮይኑ ኣብ መስቀል እንታይ ከም ዝኾነ መንግስቲ ሰይጣን እንታይ ኮይና ኣንቀጥቂጣ እያ። ኣኻውሕ ድማ እንታይ ገበሩ? ተጨዱ ኢሉ። ክብሪ ንኣምላኽና ይኹን። እቲ ሓያል መንግስቲ ሰይጣን እንታይ ኮይና? ተጨንዲያ፣ ተሴራ። ተሴራ እያ። ክብሪ ንኣምላኽና ይኹን። የሱስ ጎይታ። ንሓዋሩ ተጨንዲዳ። ንሓዋሩ እንታይ ገይርዋ? ሴርዋ እዩ። እዚ ወንጌል ክትነግሩ ከለኹም እንታይ ክትብሎም? ሰብ ሰይጣን ብጣዕሚ ይስምዖ። መንግስቲ ሰይጣን እንታይ ኮይና? ተሴራ፣ ተጨዲዳ። ክብሪ ንኣምላኽና ይኹን። መንግስቲ ሰይጣን እንታይ ኮይና? ተጨዲዳ ኢኻ ትብሎ። እዚኣ ብዝነገርኩምሉ መጠን እንታይ ዝኾነ መሲልኩም ሰብ? ዋ፣ ከምኡ ድዩ እዩ ዝብለካ? ከምኡ ድዩ? ሽዑ ድማ ሰይጣን ድማ እቲ ሒዝዎም ዝጸንሐ ሰይጣን ድማ ኤክስፖዝ ምስ ገበርካዮ፣ ሓንሳ ሓንሳ ራእይ ዮሃንስ ከተንብቡ ከለኹም ሲ ሰማይ ክጸሩ ከሎ ትርእይዎ ሓቂ። ምክንያቱ ዓወት የሱስ ክርስቶስ እዮም ዝወስዱ። ልክዕ ድማ እዚ መንግስቲ ሰይጣን ተጨዲዳ እያ ክትብሎም ከለኻ ሲ ሰይጣን ኤክስፖዝ ስለ ትገብሮ መሕብኢ የብሉን። ኣሜን። ምክንያቱ ንጉስ ነገስታት መን እዩ? የሱስ። የሱስ እዩ። ጎይታ ጎይቶት መን እዩ? የሱስ። የሱስ እዩ። ክብሪ ስልጣን ምስ መን እዩ ዘሎ? ምስ የሱስ እዩ። እቲ ሓቀኛ ንጉስ መን እዩ? ኢየሱስ እዩ። ክብሪ ንኣምላኽና ይኹን። ስለዚ መንግስቲ ሰይጣን ተባሂሉ ተጨዲዳ እያ ክትብሎም ከለኻ ሲ ሰይጣን ሊተራሊ መሕብኢ የብሉን። ሕጂ ይሕሱ ጥራሕ እዩ ዘለኩም። መንግስቲ ከም ዘላቶ፣ ሓይሊ ከም ዘለዎ፣ ከምዚ ከምዚ ከም ዘለዎ፣ ህይወት ከም ዘለዎ፣ ሙሉእ ከም ዘለዎ እዩ ዝመስል። ኖ፣ መንግስቲ ተጨዲዳ እያ። ኣብ መስቀል ጎይታ ስዒርዎ እዩ። ሎሚ ሓይሊ ዝበሃል ከም ዘይብሉ ክንነግሮ ይግብኣና። ስለዚ ወንጌል ክንሰብኽ ኮልና፣ ንሰባት ክነብስር ኮልና ንባዕሉ፣ እዚ ጥዑም ብስራት እዚ ክንነግሮም ይግብኣና እዩ። ኣነ ሕጂ ናብቲ ማለት ናይ ምስክርና ኮና ሓደ ሕጂ ግና እዛ ቃል እዚኣ ኣብ ውሽጢ ነይራ ግን ከቢዳትን ንክነግሮም ናታ ዓቕሞም ነይሩ። ግን እንታይ ክብለኩም ደሊ፣ ወንጌል ክትነግር ከለኻ መንግስቲ ሰይጣን ከም ዝተሳዕረ፣ ጎይታ ንሓጢኣት ከም ዝሰዓረ ክነበስሮም ይግባእ። This is gospel። ወንጌል ድማ ጥዑም ብስራት ምዃኑ፣ ሰይጣን ከም ዝተሳዕረ፣ ሓይሊ ሓጢኣት ከም ዝተሳዕረ ክነበስሮም እዩ ዝግባኣና። ክብሪ ንኣምላኽ። ስለዚ ኣኻውሕ ተጨዱ፣ ተጨንዲሖም፣ ተሳዒራ፣ መንግስቲ ሰይጣን ፈሪሳ፣ መቃብራት ድማ ተኸፍቱ ኸኣ ኢልና ኣሎ። ሓይሊ ሞትን ሲኦልን ስዒርዎ። የሱስ ድማ ምስ ሞተ ድማ ናብ ሲኦል ወሪዱ ድማ እንታይ ገይሩ? ኣጽዋሮም ገፊፉ መቃብር ክወጽእ ከሎ ድማ እንታይ ገይሩ? መፍትሕ ሒዙ ወጺኡ። ራእይ ዮሃንስ ምዕራፍ 1 ቁጽሪ 8 ኢሉ፣ ምርሖ ሞትን ሲኦልን ኣሎ። ሞይተ ነበረ ህያው፣ ሕጂ ኸኣ ምርሖ ሞትን ሲኦልን። ስለዚ መቃብራት ተኸፍቱ ማለት ሲ፣ ድሕሪ ሞት ሰብ ናበይ ዝኸይድ? ናብ ሲኦል ይቕበር፣ ናብ ሲኦል ወርድ ሓቂ። ስለዚ ድሕሪ ሞት ሲኦል ኣሎ። ሲኦል ድማ ኣጽኒዑ ይሕዘካ ማለት እዩ። ንኸይትወጽእ ማለት እዩ። ዝኾነ ነገር ከይትገብርካ ማእሰሪ ማለት እዩ። የሱስ ከ እንታይ ገይሩ? ምስ ሞተ ልክዕ ከምቲ ዮናስ ናብ ከብዲ ዓሳ ምስ ወረደ፣ እንታይ ኮይኑ? ናብ ከብዲ ዓሳ ኣትዩ፣ ኣብ ሰለስተ መዓልቲ ዝያድን ጎይታ ድማ ልክዕ ናብ መቓብር ናብ ሲኦል ወሪዱ። ሲኦል ማለት ባይዘወይ ክልተ ቦታ ከም ዘሎ ኣብ ሉቃስ ምዕራፍ 16 ነጊርና ኣሎ። እቲ ሓደ ናይ ምጽንናዕ ቦታ እዩ፣ ናይ ኣብርሃምን ናይ ኣልኣዛርን። እቲ ሓደ ናይ ምጽንናዕ ቦታ እዩ፣ እቲ ሓደ ኸኣ ናይ ፍርዲ፣ ናይ ቃንዛ ምዃኑ ናይ ኣብርሃምን ናይ ኣልኣዛርን ገይሩ ነጊርና ኣሎ። ስለዚ ጎይታ ድማ ከይዱ ናብ ሲኦል ወሪዱ ማለት እዩ። ነቲ ብምሉእ ሕከት ስልጣናትን እንታይ ከም ዝገበሮ ኣጽዋሮም ገፊፉ፣ እቲ ኩሉ ሓይሊ፣ እቲ ኩሉ ሕርቅናታት፣ ስልጣናት፣ ኩሉ እንታይ ከም ዝገበሮ ማሪኹ፣ ካብኦም ወሲዱ እንታይ ከም ዝገበሮ ሓራ ከውጽእ እንከሎ ኢና ንሪኦ። ስለዚ ምርሖ ሞትን ሲኦልን ምስ ሰይጣን ዘይኮነስ መን እዩ ዘሎ ሎሚ? ምስ የሱስ ክርስቶስ እዩ ዘሎ። ምርሖ ሞትን ሲኦልን ኣለኒ ኢልና ኣብ ራእይ ዮሃንስ ምዕራፍ 1። ክብሪ ንኣምላኽ ይኹን። ሽዑ ኸኣ ኢሉ፣ ብዙሓት ደቂሶም ዝነበሩ ቅዱሳን ከኣ ተንስኡ። የሱስ ድማ ብሞቱ ሰይጣን ሓይሊ ጥራሕ ዘይኮነስ ንመን ከኣ ስዒሩ እዩ? ነቶም ሞይቶም ዝነበሩ ቅዱሳን ከኣ ህይወት ሂቦም። ስለዚ የሱስ ስዒሩ ጥራሕ ዘይኮነሲ እንታይ ከኣ ኢሉ? ድሕሪ ትንሳኤ ኣብ ምዕራፍ 20 ናይ ወንጌል ዮሃንስ ኡፍ በለሎም እንታይ ተቐበሉ? ህይወት ድማ ተቐበሉ እዩ። ጎይታ የሱስ ክርስቶስ ድማ ንምስክር እዩ። ንምስክር ጎይታ የሱስ ህይወት ዝህብ ምዃኑ ክምስክር ድማ እንታይ ገይሩ? ነቶም ኣብ መቓብራት ዝነበሩ እንታይ ገይሮም? ህይወት ክቦም ከሎ ካብቲ ሞትን ሲኦል ድማ መፍትሕ ከም ዝሓዘ ከርእዮም ድማ ንምስክር ናብታ ከተማ ምእንቲ ክኣትዉ እንታይ ገይሩ? ሙታት ፈቲሑ። ሊተራሊ ድሕሪ ጎይታ ናብ መቓብር ኣብ ሰለስተ መዓልቲ ሲ እንታይ ኮይኖም? ሙታት እንታይ ኮይኖም? ተንሲኦም። ናብ ምንታይ ድማ ኣትዮም? ሊተራል ፊዚካል ባዲ ዝብለኩም ዘለኹ። ተንሲኦም ናብታ ቅድስቲ ከተማ ድማ እንታይ ገይሮም? ኣትዮም። ንምንታይ ኣትዮም? ንምስክር። የሱስ እንታይ ዝህብ ምዃኑ? ህይወት ዝህብ ምዃኑ ምእንቲ ክፈልጡ። የሱስ ምርሖ ሞትን ሲኦልን ካብ ሓዘ ምዃኑ ምእንቲ ክፈልጡ። ድሕሪ ሕጂ ሞት ኣጽኒዑ ክሕዝ ከም ዘይክእል ምእንቲ ከፍልጥ እንታይ ገይሩ? ሙታት ተንሲኡ፣ ናብ ከተማ ድማ ኣትዩ። ክብሪ ንኣምላኽ። ስለዚ የሱስ ክርስቶስ እንታይ ኢሉ? ምርሖ ሞትን ሲኦልን ሒዙ እዩ። ክብሪ ንኣምላኽና ይኹን። ስለዚ ምርሖ ሞትን ሲኦልን ሒዙ ክንብል ከለና እንታይ ማለት እዩ መሲልኩም? ሓደ እንዳ ጓሓፍ፣ ከምዚ እንዳ ጓሓፍ ወሰድካዮስ ናብ እንዳ ጓሓፍ ትወስድ፣ ሓቂ እታ ጓሓፍ ድማ ተወሲዳ ነብሱ። ሕጂ ሰብ ድማ፣ ሰብ ምስ ሞተ ናብ ሲኦል ይወርድ፣ ንሲኦል ድማ ሓይሊ ኣለዎ ማለት እዩ። ንኸይትወጽእ ድማ ኣብኡ ሒዝካ። ኩሉ ዝሞተ ናብ ሲኦል እዩ ዝወርድ። እቲ ሲኦል ዳይ ዝፈላለ እምበር፣ ብፍላይ ኣብ እንግሊሽ Hades and Sheol እናበለ ይፈላለ። ኣብ ናይ ትግርኛ ግና ሲኦል ተባሂሉ ጥራሕ ይጽዋዕ ማለት እዩ። እዚ ኩሉ ሰብ ዝሞተ ናብ ሲኦል እዩ ዝወርድ። ሲኦል ግና ክልተ ክፋል ኣለዎ። ስለዚ ኩሉ ሰብ ማለት ሲኦል ምስ ወረደ ኣብኡ ድማ ጸኒዑ ይነብር ማለት እዩ ነይሩ። ጎይታና የሱስ ክርስቶስ ግና እንታይ ገይሩ? ቅድም ንሞት ስዒርዎ። ደሓር ከኣ ነቶም ኩሎም ዝሞቱ ኣጽኒዑ ሒዞም ዝነበረ ሲኦል ድማ እንታይ ገይርዎ? ስዒርዎ ማለት እዩ። ስለዚ መርሖ ሞትን ሲኦልን ሒዙ ነቶም ተኣሲሮም ዝነበሩ ድማ ክፈትሖም ዝኸኣለሲ እንታይ ኮይኑ? ሲኦልሲ ሓያል እንታይ መፍትሒ። ሕጂ ንኣብነት ሰብ ሓደ ጓሓፍ ትወስዶ እሞ ናብ ጓሓፍ ትወስዶ፣ ሓቂ ናብ ጓሓፍ ምስ እተኻዮ ኣብኡ ድማ ሓደ ፖሊስ ጌርካ ድማ እቲ ጓሓፍ ከይወጽእ ከኣ ትሕልዎ ማለት እዩ። ሰብ ድማ ይሞት እሞ እንዳ ጓሓፍ፣ እንዳ ቀብሪ ትቐብሮ፣ ድሕሪ ድማ ኣብኡ ድማ ሓደ ኣጽኒዑ ዝሕልዎ ሲኦል ድማ ትገብረሉ። ኣብኡ ኣብቲ ጀይል ይትንስእ፣ ኣብኡ ድማ ሓላው ከኣ ሞት ኣሎ፣ ሰብ ከይትንስእ ከኣ ኣጽኒዑ ዝሕዞ ማለት እዩ። እቲ ሞት ኣጽኒዑ ከይወጽእ እንታይ ይገብሮ? ኣጽኒዑ ይሕዞ። እቲ ሲኦል ከኣ እንታይ? ቤት ማእሰርቲ ጌርኩም ረኣይዎ ማለት እዩ። ሕጂ የሱስ ከኣ እንታይ ገይሩ? ንሞት ናብ ሲኦል ወሪዱ፣ ንሞት ስዒሩ፣ ነቲ ከይወጹ ድማ ሒዝዎም ዝነበረ ሞት ድማ እንታይ ገይሩ? መፍትሑ መንጢሉ፣ ነቲ ሲኦል ድማ እንታይ ገይሩ? ከፊቱ፣ ሓራ ኣውጽኡ። ኣይገርመኩምን? ሕጂ እምበኣር እንታይ ኮይኑ? መርሖ ሞትን ሲኦልን ኣብ ኢዱ ሒዙ ኣሎ። That's why ኣብ ኤፌሶን ንባዕሉ እንታይ ኢልና? ናብቲ ማዕሙቕ ናብ ክፍሊ ምድሪ ድማ ምውራዱ ኢልና ኣሎ። ልክዕ እዚኣ የሱስ ክርስቶስ ምስ ሞተ ናብ ትሕቲ፣ ናብ ማዕሙቕ ክፍሊ ወይ ድማ ናብ ሲኦል ከም ዝወረደ ይነግረና እዩ። ስለዚ ቦታ ሲኦል ድማ ማዕሙቕ ምዃኑ እውን ነጊርና ኣሎ። ብፍላይ መዝሙር 16 ድማ ከምኡ ኢልና ኣሎ። ስለዚ ኣብዞም ናይ ማዕሙቕ ቦታ እስከ ዮናስ ምዕራፍ 2 ንርኣይ ሲኦል ከመይ ከም ዝመስል። ንስኻ ድማ ምዕራፍ 2 ካብ ቁጽሪ 3 ጀሚርና፣ በለ ድማ፣ ካብ መከራይ እተላዕለ ንእግዚኣብሔር ኣእወኹ፣ ንሱ ድማ መለሰለይ። ኣብ ከብዲ ሲኦል ኮይነ ድማ ኣእወኹ፣ ንስኻ ኸኣ ድምጸይ ሰማዕካ ኢሉ። ንስኻ ናብቲ ማዕሙቕ፣ ናብ ልቢ ባሕሪ ደርበኻኒ፣ ወሓይዝ ከበበኒ፣ ኩሉ ማዕበል ከኣ መገድኻን ከኣ ብልዕለይ ሓለፈ። ኣነ ኸኣ በልኩ፣ ኣብ ቅድሚ ኣዒንተይ ተሰጒግኩ፣ ግናኸ ናብ ቅዱስ መቕደስካ መሊሰ ክጥምት እየ እናበለ፣ ማያት ክሳዕ ነብሰይ ከቢብኒ፣ ማዕሙቕ ከኣ ኣብ ዙርያይ ነበረ፣ ሳዕሪ ባሕሪ ከኣ ኣብ ርእሰይ ተጠምጠመ እናበለ ይዛረብ። መሰረት ኣኽራን ከኣ ወረድኩ፣ ሃራርታ ምድሪ ድማ ንሓዋሩ ኣብ ልዕለይ ኮነ። ግናኸ ንስኻ ኦ እግዚኣብሔር ኣምላኸይ ህይወተይ ካብ ጉድጓድ ኣውጻእካያ እናበለ ይዛረብ። ስለዚ ኩሉ እቲ ባሕሪ፣ ኩሉ እቲ ማዕሙቕ ብርእሱ ይሓልፍ ከም ዝነበረ እዚ ፍርዲ ኣምላኽ እዩ ዘርእየና ማለት እዩ። ስለዚ ኣብ ማእከል እዚ ፍርዲ ኣምላኽ ሰብ ምስ ሞተ፣ ንኣብነት ሰብ ምስ ሞተ እንታይ እዩ ዝኸውን ዝብል ሕቶ ኣሎ። ሓቂ ክሰብ ክዛረበሉ ኣይደልን። ሞይተ ተይካ በቃ ንሱ ክርስቶስ ናበይ ከይዱ? ብጣዕሚ ብዙሕ ሰብ ዝፈርሕ እዚ ፍርዲ እዩ። ሓቂ ማዕሙቕ ብልዕለይ ሓለፈ ይዛረብ ዘሎ። ስለዚ ኣብ ማእከል እዚ ግና ጎይታ የሱስ ክርስቶስ ኣብ ምዕራፍ 36 ናይ መዝሙር ዳዊት 9ን 10ን እንታይ ኢሉ? ልበይ ይሕጎስ እዩ፣ ክብረይ ከኣ እልል ይብል፣ ስጋይ ከኣ ኣብ ጽኑዕ ክሓድር እዩ። ኣብ ግብረ ሃዋርያት ምዕራፍ 2 ድማ ነዚ ኣብ ጴጥሮስ ክሰብካ ከሎ ከኣ እንታይ ኢሉ? ስጋይ ብተስፋ ክሓድር እዩ። ኣብዚ ብጽኑዕ ኢሉ ኣብ መዝሙር ዳዊት፣ ኣብቲ ድማ ጴጥሮስ ድማ ብተስፋ ክሓድር እዩ። ስለዚ ክርስትያን ምስ ሞተ እንታይ እዩ ዝኸውን? ንምንታይ ሞት ዘይፈርሕ መሲልኩም? ልቡ ይሕጎስ እዩ። ክብሪ ንኣምላኽ። ክብሩ እልል ይብል እዩ። ስግኡ ከኣ እንታይ ይገብር? ብተስፋ እዩ ዝሓድር። በቃ ጎይታ ከኣ ብምጽኣት ጎይታ ድማ ስግኡ እንታይ ክንገብር? ክትንስእ እዩ እናበለሲ እናተሓጎሰ እዩ፣ ዕልል እናበለ እዩ ዝነብር። That's why ኢና እንታይ ንብል? ሞት ተሳዒሩ እዩ። ሞትሲ ተሳዒሩ። ክብሪ ንኣምላኽ። ንዘይኣምኑ ከምቲ ልክዕ ኣብ ዮናስ፣ ትንቢት ዮናስ ዘንበብናዮ ምዕራፍ 2 ቁጥዓ ኣምላኽ እዩ ዘሎ። ሉቃስ ምዕራፍ 6 ሪኢኹም ኣለኹም። እቲ ሓደ ኣብርሃም፣ እቲ ሃብታም ሰብኣይ ክሳቐ እንከሎ ንሪኦ፣ እቲ ኸኣ ኣብ ሕቑፊ ኣቦ ኣብርሃም ኮይኑ ክጸናናዕ ከሎ ንሪኦ። በቲ ሓደ እቶም ቅዱሳን እንታይ ክኾኑ ኣብ ጽዮን? ክሕጎሱ፣ ዕልል ክብሉ፣ ባህ ክብሎም እዩ። እቶም ሓደ ካብ ፍርዲ ኣምላኽ ይብሉ። ስለዚ ኣማኒ ኮይናስ ንሞት ክንፈርሆ የብልና። ምክንያቱ ጎይታ ንሞት ስዒርዎ፣ ንሲኦል ስዒርዎ። ክብሪ ንኣምላኽና ይኹን። ስለዚ የሱስ ክርስቶስ ድማ ልክዕ ናብ ሲኦል ምስ ወረደ እንታይ ከም ዝገበረ ድማ ይነገርና። የሱስ ብስጋ ሞይቱ፣ መንፈስ ከ እንታይ ኮይኑ? ህያው ኮይኑ። ናብቶም ኣብ ቤት ማእሰርቲ ዝነበሩ ከዓ ወሪዱ ከዓ እንታይ ከም ዝገበረሎም፣ ንመናፍስቲ እከይ ድማ እንታይ ከም ዝገበረሎም፣ ከም ዝሰበኸሎም። ናይ ምንታይ ስብከት ሰቢኹሎም? ኣነ ስዒረኩም። መናፍስቲ እከይ ሰቢኹሎም። እንታይ ኢልዎም መሲልኩም? ወሞት ኣበይ ኣሎ ሓይልኻ? ኣታ ሲኦል ኣበይ ኣሎ ብልሕኻ? እናበለሲ እናሰበኸሎም ከይዱ፣ ስዒረካ እየ። እቲ ስብከት ኣብኡ ዘሎሲ ወንጌል ጎይታ ተቐበሉ ኢሉ ኣይኮነን ሰቢኽዎ። እንታይ ኢላ? ወሞት ኣበይ ኣሎ ሓይልኻ? እቲ ንዘመናት ሙሉእ ዝገዝእ ዝነበረ ሞት፣ እቲ ንዘመናት ሙሉእ ኣሲሩ ዝነበረ ሲኦል እንታይ ኮይኑ? ተሰይሩ። ብግልፂ ሽዑ ንመናፍስቲ እከይ እንታይ ኢሎም? ወሞት ኣበይ ኣሎ ሓይልኻ? እናፈከረሉ። የሱስ ካብ ሲኦል ክወፅእ እንከሎ፣ ካብ መቃብር ክወፅእ እንከሎ ሲ ካብ ሲኦል መሊኡ ዋሽቂዖም ገለ ኣይኮነን መፂኡ። ኣታሊልዎም ገለ መለ ኣይኮነን መፂኡ። እንታይ ደኣ? ብግልፂ እንታይ እናገበሮ? እናፈከረሎም። ብግልፂ ድማ እንታይ ገይሮም? ኣሳፊሮም መፂኡ። ክብሪ ንኣምላኽና ይኹን። ስለዚ ሲ ንሰይጣን፣ ንሞት፣ ንሲኦል እንታይ ክንብሎ ይግባኣና? ክንፈርሖ ዘይኮነ ሲ ክንዛረቦ እውን ይግባኣና። ከምቲ ጎይታ የሱስ ክርስቶስ ብግልፂ እንታይ ዝገበሮም? ዝሰዓሮም፣ ዝፈከረሎም። ክንፈክረሉ ይግባኣና ንሰይጣን። ክንፍክረሉ ይግባኣና ንሞት። ክንፍክረሉ ይግባኣና ንሲኦል። ክብሪ ንኣምላኽና። ጎይታ የሱስ ስዒርዎ እዩ። ስለዚ በዚ መንፈስ እዚ ኩሉ ሰዓት ክንመላለስ ጎይታ ይደልየና እዩ። ድሕሪ ትንሳኤ ዮሃንስ የሱስ ከማን ክለልዮ ኣይከኣልን። ሓቂ ምስ ርኢኽዎ ድማ ከም ሙት ኮንኩ፣ ኣብ ኣእጋሩ ድማ ወደቕኩ። ንሱ ካብ የማናይ ኢደይ ኣንበረለይ እናበለ፣ እቲ ቀዳማይን ዳሕራይን እቲ ህያውን ኣነ፣ ኣይትፍራህ፣ ሞይተ ነበርኩ፣ ሕጂ እንሆ ንዘለኣለም ህያው እየ፣ ምርሖ ሞትን ሲኦልን ከኣ ኣለኒ ክብል ከሎ። ክብሪ ንኣምላኽና። That's why እንታይ ኢሉ? ስጋይ ድማ ተስፋ፣ ስጋ ድማ ተስፋ። ስጋ እንታይ ኣሎ? ተስፋ ኣሎ። እንተ ሞተ እኳ ሲ፣ ኣንተ እኳ ነይረስ፣ ኦም እኳ እንታይ ኣሎ? ተስፋ ኣሎ። እንተ ሞተ እኳ እንታይ ክገብር እዩ? ክትንስእ እዩ። ክብሪ ንኣምላኽና ይኹን። ሓደ ናይ ኣማስን ምኽንያት ሳይልዎስ ናብ መቓብር እናኸዱ ከለውስ፣ ሕጂ ይቐብርዎ ነይሮም፣ ሓደ ሓዉ ሞይቱ ማለት እዩ። ሕጂ ነቲ ምስኦም ዝነበረ ብጻይ፣ እንታይ ኢና ንገብር ዘለና ኢልዎ። እዚ ሓተኒ ንቐብሮ እምበር ኢልዎ። ንቐብሮ ኣይኮንናን ዘለና፣ ንዘርኦ ኢና ዘለና ኢልዎ። ንዘርኦ ኢና ዘለና ማለት ዘርኢ እንታይ ይኸውን? ይበቁል ይትንስእ። እዚ ሞት እንታይ እዩ? ዘርኢ ይበቁል ይትንስእ። That's it። ክብሪ ንኣምላኽና ይኹን። ስለዚ ክርስትያን እንታይ ይገብርኒ? ንሞት ኣይፈርህን። ክርስትያን እንታይ ይገብርኒ? ንሲኦል ኣይፈርህን። ክርስትያን እንታይ ይገብርኒ? ንሰይጣን ኣይፈርህን። ክብሪ ንኣምላኽና ይኹን። That's why መጽሓፍ ቅዱስ ኢልና የሱስ ህይወትና ከም ዝኾነ፣ ብህይወት እንተሞትና እኳ ሲ ብህይወት ከለና ህይወትና የሱስ፣ ከምዚ ሓውና ክጸልየና ጸኒሐ፣ ብህይወት ከለና ክርስቶስ ኢና ህይወትና እዩ። እንተሞትና ኸ ትንሳኤና እዩ። ክብሪ ንኣምላኽ። ክርስቶስ እንታይ ኢልና ኣብ ምዕራፍ 11 ናይ ወንጌል ዮሃንስ፣ የሱስ ከኣ ትንሳኤን ህይወትን ኣነ እየ ኢልና። ኣብ ምድሪ ከለና ሕጂ ህይወትና እዩ፣ ምስ ሞትና ድማ ትንሳኤና እዩ። ስለዚ ብህይወት እንተለና እንተሞትናስ ክርስቶስ እንታይ ኢና? ህይወትና እዩ። ክብሪ ንኣምላኽና ይኹን። እሱ ግብረ ሃዋርያት ምዕራፍ 2 ቁጽሪ 4 ድማ ሞት ሒዝዎ ስለ ዘይከኣል ኣምላኽ ማእሰር ሞት ፈቲሑ እንታይ ገበሮ? ኣተንስኦ እዩ። ክብሪ ንኣምላኽ። ከምቲ ልክዕ ኣምላኽ ነቲ ዓሳ ምስ ኣዘዞ ዝተፍኦ፣ ከምኡ ድማ እንታይ ኮይኑ፣ ማእሰር ሞት ድማ ክሕዞ ኣጽኒዑ ስለ ዘይከኣለ ኣምላኽ ምስ ኣዘዞ ካብ መቓብር ክትንስእ ከሎ ንርኢ የሱስ ክርስቶስ። ልክዕ ድማ ንሕና ድማ ከምኡ ክንትንስእ ኢና። እንተለና ክንልወጥ ኢና፣ እንተዘየለና፣ እንተሞትና ድማ እንታይ ክንገብር ኢና? ክንትንስእ ኢና። ክብሪ ንኣምላኽ። ስለዚ ፍርሒ ሞት ተሳዒሩ እዩ። ሰይጣን ተሳዒሩ እዩ። ሞት ተማሪኹ እዩ። ኩላቶም ሲኦላት ተማሪኾም እዮም። ክብሪ ንኣምላኽ። ስለዚ ኩሉ መፍትሕ፣ ኩሉ ኣብ ኢዱ ዝሓዘ ጎይታ ኢና ነምልኽ። ክብሪ ንኣምላኽና ይኹን። ስለዚ የሱስ ሰዓሪ እዩ። ህይወት የሱስ ዝተቐበሉ ከዓ እንታይ እዮም? ሰዓርቲ እዮም። ሰዓሪ ህይወት ኣለና። ክብሪ ንኣምላኽ። ማንም ክስዕሮ ዘይክእል ህይወት ተቐቢልና ኢና። ማንም ዓይነት ሓይሊ መፂኡ ከጥፍኦ ዘይክእል ህይወት ተቐቢልና ኢና። ዝኾነ ዓይነት ሓይሊ መፂኡ ከጥፍኦ ይክእል። The life of God። ነታ ዝተቐበልና ህይወት ከጥፍኣ እንድሕር ኮይኑ ንኣምላኽ ክስዕሮ ኣለዎ። ኣምላኽ ኣይሰዓር። That's it። ፕሬዝ ጋድ። ስለዚ ሓደ ማለት ወንጌል እዚ ክንሰብኽ ይግባኣና እዩ። ሰብ ነነዌ እቶም ኣዝዮም ክፉኣት ሰብ ዝበልዑ ዝነበሩ ሰባት እኳሲ ነዚ ወንጌል ሰሚዖም፣ ትምህርቲ ዮናስ ሰሚዖምሲ ተነሲሖም ተመሊሶም። ንሕና ግዳ ክንደይ። ስለዚ ሰብሲ ማዕረ ክንደይ ክፉእ ኢልኩም ኣይትግደፍዎ። ወንጌል ስብኩ። እዚ ወንጌል ስብኩ። እዚ ወንጌል እዚ ንገርዎ። የሱስ ንሞት ከም ሰዓር፣ የሱስ ምርሖ ሞትን ሲኦልን ኣብ ኢዱ ከም ሰዓር። እዚ እንታይ ክንገብሮ ይግባኣና እዩ? ንሰብ ከነበስሮ ይግባኣና እዩ። ሰባት እዚ ብዝሰምዑሉ መጠን ሓራ ክወፅኡ እዮም። ሰይጣን ዝኣሰሮም ዘበለ ክፍትሕ እዩ። ምክንያቱ ከምቲ ልክዕ የሱስ እንታይ ከም ዝገበረ፣ ነቲ ናብ ሲኦል ወሪዱ ነቶም እሱራት ዝፈትሖም እሞ ካብኡ ነቶም ዝኣተው፣ ከምኡ ድማ ወንጌል ብዝነገርናዮ መጠን፣ እዚ ቃል ኣምላኽ እዚ ብዝነገርናዮ መጠን እንታይ ክገብር? ፍትሕ እዮም። ካብቲ ኣሲሮም ዝነበረ መቃብር ድማ ክወፅኡ እዮም። ካብቲ ሒዞ ኣላዛር ከም ዝተከሙ ክትንስኡ እዮም። ክብሪ ንኣምላኽና ይኹን። ሙታት ድምፂ ወዲ ኣምላኽ ሰብላ ሰዓት መፅያ ተጋጅያ። ክብሪ ንኣምላኽ። ስለዚ እዚ መልእኽቲ እዚ ነፍሲ ወከፍና ክንሰብኮ ክንነግሮ ይግባኣና እዩ። ጳውሎስ ከምኡ ኢሉ፣ ሓቂ እቲ ንሕና ግና እቲ ኣይሁድ መዐንቀፊ ዝኾነ፣ ንህዛብ ከዓ ዕሽነት ዝኾነ ዝተሰቕለ ክርስቶስ ኢና ንሰብኽ እዩ። እንታይ ኢና ንሰብኽ? ዝተሰቕለ ክርስቶስ። ዝተሰቕለ ክርስቶስ ክንሰብኽ ኮና፣ እዚ ሎማዓንቲ ሰበኽናዮ ስብከት ማለት እዩ። ሞትን ትንሳኤን ዘጠቓልል ኩሉ ኢና ንሰብኮ ማለት። ስለዚ ሪጋርድለስ እንታይ ዓይነት ሰብ ብዘየገድስ፣ ነፍሲ ወከፍ ሰብ ኣምላኽ ዕድል ከም ዝሃቦ ክንፈልጥ ይግባኣና። በቲ ኣምላኽ ዝበሎ ንሰብ ነነዌ ጠቕላላ ከጥፍኦም እዩ ነይሩ። ከጥፋእ እዩ ነይሩ፣ ከምቲ ሓጢኣቶም ማለት እዩ። ኣምላኽ ግና ንስሓ ዝኸውን ዕድል እዩ። ነፍሲ ወከፍ እየ ዝብለኩም ዘሎ፣ ኣብ ዙርያኹም ዘሎ ትፈልጥዎ ሰብ ይኽፋእ ይሕማቕ፣ ዋላ እቲ ናይ ሙሉእ ሓጢኣተኛ እንተኾነ ኣምላኽ ዕድል ሂብዎ ኣሎ። ኣምላኽ ዕድል ከም ዝሃቦ ፈሊጥኩም ንገርዎ። This is your chance ማለት እዩ። ምስ ከደ ተወዲኡ። እዚ ኣብታ ኣምላኽ ዕድል ሂብና ዘሎ ግዜ ክንጥቀመላ ይግባኣና። እንተዘይኮይኑ ግዜኡ ምስ ሓለፈ ሞት እዩ። ሕጂ ኣብ ኣምላኽ ግን ዕድል ከም ዝሃቦም ፈሊጥና፣ ነፍሲ ወከፎም፣ ነፍሲ ወከፍ ሰብ ትፈልጦ ኣምላኽ ዕድል ሂብዎ። እታ ዘስተንፍሳ ዘሎ፣ እታ ዝነብራ ዘሎ ሕጂ ናይ ኣምላኽ ምሕረት እያ። ናይ ኣምላኽ ትዕግስቲ እያ። ከምኡ ኢሉ ሓቂ ሮስ ኣምላኽ እንተሱ እንታይ ይገብር እዩ? ኣይድንጉን እዩ። ነፋዳ ናብ እንታይ ክመፁ? ናብ ንስሓ ክምለሱ ደኣ ይፅበ ኣሎ ኢሉ ሲ፣ ጎይታ ዘይምምላሱ ሲ ንሰብ ንስሓ ዝኸውን ዕድል ይህቦ እዩ ዘሎ። ስለዚ ነፍሲ ወከፍ ሰብ ዕድል ሂብዎ ኣሎ ኣምላኽ። ክንጥቀመሉ ይግባኣና እዚ ዕድል እዚ ማለት እዩ። ስለዚ ወንጌል ማለት ስቕለት ጎይታ የሱስ፣ ቀብሪ፣ ትንሳኤ የሱስ ክርስቶስ ምንጋር ማለት እዩ። እዚ ድማ ንዝኣምን ዘበለ ኩሉ ንምድሓን ሓይሊ ኣምላኽ እዩ። እዚ ሓይሊ ኣምላኽ ንምድሓን ኢና ንነግሮም ዘለና። ሓጢኣት ተሳዒሩ እዩ። ንሓጢኣት ክትስዕሮ ትኽእል መንገዲ፣ ንሞት ክትስዕሮ ትኽእል፣ ንሲኦል ክትስዕሮ ትኽእል፣ እዚ ኩሉ ምስ ነገርካዮስ ንምድሓን ዝኾነ ሓይሊ ኣምላኽ ክድሕን ይኽእል። ስለዚ ወንጌል ክንነግሮ ይግባኣና። ጎይታ የሱስ ክርስቶስ ከዓ ምዕራፍ 28 ናይ ወንጌል ማቴዎስ እንታይ ኢልና? የሱስ ከዓ ቀሪቡ ከምዚ ተዛረቡ፣ ኣብ ሰማይን ኣብ ምድርን ኩሉ ስልጣን ተገይርኒ። ስልጣን መን እዩ ዘሎ ሕጂ? ኣብ ሰማይን ኣብ ምድርን ኩሉ ስልጣን ተዋሂብኒ። ስለዚ ኺዱ ንኹሎም ኣህዛብ ብስም ኣብን ወልድን መንፈስ ቅዱስ እናጥመቕኩም ዝኣዘዝኩኹም ኩሉ ክምህሩ ድማ እናገምሃርኩም ደቀ መዛሙርተይ ግበሮም። ክሳዕ መወዳእታ ምድሪ ኸዓ፣ ክሳዕ መወዳእታ ዓለም ከዓ ኩሉ መዓልቲ ምሳኻትኩም እየ። ከምቲ ልክዕ ሰብ ነነዌ ዮናስ ናብ ምሳኻ ናብ ኣህዛብ ዝተላእከ፣ ኣብዚ ኸዓ ነቶም ሃዋርያት ክኾኑ ከሎ ናብ ኣህዛብ ኩላ። ስለዚ ናብ ኩሉ ኸይድና ንነፍሲ ወከፍ ሰብ እንታይ ክንገብሮ ይግባኣና? እዚ ወንጌል እዚ ክንነግሮ ይግባኣና። ነፍሲ ወከፍና እዚ ወንጌል ዝተቐቢልና፣ ነፍሲ ወከፍና እዚ ወንጌል እዚ ክንነግሮ ይግባኣና እዩ። ንዝፈልጦ ንዘመድካ ጥራሕ ዘይኮነሲ፣ ዮናስ ንዘይፈልጦ ኸይዱ ናብ ሰብ ነነዌ ተላኢኹ ኸይዱ፣ ናብ ኣህዛብ እዩ ኸይዱ። እዚ ነፍሲ ወከፍ ክንነግሮ ዝግባኣና ወንጌል ተቐቢልና ኢና። ስለዚ ኩሉ ስልጣን ምስ የሱስ ከም ዘሎ፣ ኣብ ኤፌሶን ከዓ እንታይ ኢልና ኣሎ? ምዕራፍ 2 ከዓ ነቶም ቀረባ ዘለዉ ሰላም፣ ነቶም ኣብ ርሑቕ ዘለዉ ከዓ እንታይ? ሰላም። ስለዚ ኣብ ቤተክርስትያን እዚ ወንጌል እዚ ንሰብኮ፣ ነቶም ቀረባ ዘለዉ ሰላም፣ ነቶም ርሑቕ ዘለዉ ከዓ ወንጌል ሰላም ከዓ ንነግሮ። ምስ ኣምላኽ ሰላም ክረኽቡ፣ ምስ ኣምላኽ ክዕረቑ ከዓ ንነግሮ። ወንጌል ሰላም፣ ወንጌል ሰላም ተቐበልኩም ህዝቢ ኢኹም። እዚ ወንጌል እዚ ድማ ክንነግሮ ይግባእ። ሰባት ምስ ኣምላኽ ሰላም ክረኽቡ፣ ዕርቂ ክነብሩ ክንነግሮም ይግባኣና እዩ። ስለዚ እቲ ኣብ መንጎና ዝነበረ ከልካሊ ቀጽሪ ዘፍረሰ እንታይ ኢና ይበሉ? ሰላምና እዩ። ስለዚ እዚ ሰላም ዝኾነ ወንጌል፣ ወንጌል ሰላም ዝኾነ ነፍሲ ወከፍና ዝተዋህበ ሰላም፣ ወንጌል ሰላም ክንነግሮ ክንሰብኮ ይግባኣና እዩ። ስለዚ ኣምላኽ ሓደ እኳ ክጠፍእ ኣይፈቱን። ኩሉ ክድሕን ድላዩ። ስለዚ ምስ ጎይታ ኮይና ክንዓይ፣ ምስኡ ድማ ክንሰርሕ ይግብኣና እዩ። ሓንቲ ናይ መወዳእታ ሓሳብሲ፣ ኣብ መወዳእታ ኣምላኽ ምስ ነነዌ ምስ ኣድሓኖም ሲ፣ በቃ፣ ዮናስ እንታይ ኮይኑ? ተቖጢዑ። ኣምላኽ ኮርዩ። ንምንታይ ደኣ እሞ ንዓይ ትልእኸኒ? ነዚኣ ንኽተድሕኖም ዲኻ? ኣነ ክጠፍኡ እዮም ኢላ ኣንጻረይ ካብ ምሽ ኢሉ። ሽዑ መወዳእታ ጎይታ እንታይ ኢሉ? ቁጽሪ 9 እንታይ ኢሉ? ኣምላኽካ ንዮናስ ኢሉ፣ በታ ጉልዒ እዚኣ ትቑጣዕሲ ይግብኣካ እዩ በሎ። ንሱ ኸኣ ክሳዕ ሞት ክቑጣዕ እኳ ይግብኣኒ እዩ በሎ። እግዚኣብሔር ከኣ በለ፣ ንስኻ በታ ዘይደኸምካላን ዘይዓየኻላን ብሓንቲ ለይቲ ድማ ዝበቖለት ብሓንቲ ለይቲ ኸኣ እትጠፍእ ጉልዒ ጒሂኻ እዩ። ኣነኸ እታ ዓባይ ከተማ ነነዌ የማኖም ካብ ጸጋማይ ክፈልዩ ዘይክእሉ ካብ 120,000 ዝበዝሑ ሰብን ብዙሓት እንስሳን ዘለዋ እውን ዶ ኣይርሕርሓሎምን እየ? ሎምሲ ሓንቲ ጽብቕቲ ማኪና ገዚእኹም ትጋጨዋ ኮይንካስ ማዕረ ክንደይ ትጉሂ? ሓቂ ማኪና ከም ተጉሂየኩም ክንደይ ሰብ ኣጠፍአ ከሎ ግን ሓንቲ ሰብ ኣይስምዖን። ልክዕ ድማ ዮናስ ከኣ ከምኡ ኮይኑ ሓንቲ ጉልዒ ገይርዋሲ፣ እታ ጉልዒ ከኣ ቅድሚኡ ዘሎ ምዕራፋት ተሪኽሞሲ፣ ፈሊጡ ኣምላኽ ከኣሲ ጉልዒስ ባዕሉ ካብ ቁል ኣቢልዋ ብሓንቲ ለይቲ ማለት እዩ። ኣብ ቁል ኣቢልዋሲ ርእዩ ክዕዘቦ ኢሉ እኳ እዩ። ድሕሪ ከኣ ንዓሳ ቅጽ ኣቢልዋ ከኣሲ ብኣስ ኩሩ። ክንደይ ሰብ እናጠፍአ ከሎ ከኣሲ ምንም ከጣጣ ዘይብልና ከኣ ኣብ ጥቓና ዘሎ እኳስ ወንጌል ክነብጽሓሉ ዓቕሚ የብልናን። ንሓውኻ ንሓፍትኻ ንጥቓኻ ዘሎ እኳስ ወንጌል ክትነግሮሲ ብህይወትካ ክትምስክረሉሲ ዓቕሚ ትስእን ማለት እዩ። ስለዚ ጎይታ እንታይ ዝብል ዘሎ? ነቲ የማን ካብ ጸጋም ክፈሊ ዘይክእልሲ ንምንታይ ደኣ ዘይርሕርሓ? ስለዚ ክርሕርሓሉ እንድሕር ደኣ ኮይኑ ግን ዮናስ ክለኣኽ ኣለዎ። ንነፍሲ ወከፍኩም እንታይ ኢኹም? ልኡኻት ኢኹም። ኣሜን። ወንጌል ሰላም ዝተቐበልኩም፣ ወንጌል ሰላም ድማ ብኸምኡ ከተበስሩ ትጽዋዑ ህዝቢ ኢኹም። ስለዚ ኣምላኽ ሰባት ክድሕኑ ከም ዝደሊ ፈሊጥና፣ ሞትን ትንሳኤን የሱስ ክርስቶስ ክንሰብኽ። ካልእ ግደፍዎ። የሱስ ክርስቶስ ከም ዝሞተ፣ ጎይታ የሱስ ከም ዝተንስአ፣ ብኡ ዝኣምን ዘበለ ኩሉ ናይ ዘለኣለም ህይወት ከም ዝረክብ ክንሰብኽ ይግባኣና። እዚ ጥዑም ብስራት እዩ። ነዚ ወንጌል ዝመን ዝቃወም? ነዚ ወንጌል ዝቃወም ጥዑም ብስራት እዩ። ስለዚ ወንጌል ንስበኽ። ጎይታ ይባረክኩም። እዚ ካብ ዮናስ ዝዓቢ እንታይ ኣሎ? ኣብዚ ኣሎ። ካብዚ ዝዓቢ ትምህርቲ ኣሎ? የለን። ዝዓበየ ትምህርቲ ተቐቢልና፣ ዝዓበየ ትምህርቲ ርኢና ኢና። ክብሪ ንኣምላኽ። ክንጽሊ ኢና።